ተጸብ እምነት بسبب زي كونه بجنزب بخالد يكونه نتانا إجزابير بروسس بأمنة تتصبي أوكي إيه دك هاتشي كنا جبر كاي سوق كله خلو تيدا خوينا سلازي ربشون استخدم سلازي أجيكم أوكي thank you زيادة سلازي مولو إلكم كي تتصبيو thank you oh باش أمسي كني thank you مولو هيوتي لنا بعلم أوكي مولو تاب نقولك مولو هيوتي لنا أجيكم تمرعوا على تمرعوا كاب حدا قلت تعيش كبين خابت أم خلتهم تمرعوا يا حكي تمرعوا بحنسا نبرو كبين خات إنجليل تلمس كالي تخاخونكا إنجليل حيش دقافيتك نعخا دقافيت كم تجزابير أدم بينو مسرايو هيوان دم تعالو تقلي እግዚአብሔር ብርክት ሄዋን ክበኩም ደጋፊት ክነው ጸላል ተበኩም ንዓኻኹም ሓቋፊ ጓል ንዓኽዲ ሓቕፈኪ ኣጅኹ ዝብለኪ በቃ ናይ ያ ኣጅኹ ዝብለኪ በቃ ሰበይተይ ዕረፊ ገለ ዝብለኪ ንዓኻ ፍጠረልክ ናይ ብሓቂ ካብ በይንኩም ትኾኑ ምስክልትኹም ክሓልፉ ኮኑ ግን በቃ እግዚአብሔር ዝህበኩም ማለት እዩ እግዚአብሔር ዝህበኩም ኣምላኽ ክበኩም በቃ ደጋፊተይ ንዓኻ ደጋፊትካ ካብ ስራሕ ውዕይ ኢልካ ድኽም ክብለካ ከሎ እስኪ ኣብ ዓዲ ዓረብ ዘለና ዝኾነ ዓዲ ዓረብ ዘለኽንዳ ገንዘብ ክንተ መዝሚዙ እንዲዩ ኩላ ዓዲ ዓረብ ዘለኽንዳ ወላ ንኣሜሪካ ደሎ እንዲኽን ጊፍት ክትባት ውዕላ ማለት ስኽናዓኺ ኮንኩን ድብል ኣለኹ ገንዘብ ክንኣክባ ጉልበት ክንኣክባ ጉልበት ናትክን ብጣዕሚ ከማኹን ጉልበት ክንዝብዘዝ የለን ዓዲ ዓረብ ዘለኽ ከማኽን ዝህብ የለን ከማኽን ዝልግስ የለን ግን ትነዓቓ ምስ ዓዲኸ ምስ ኣትኸን ሽዑ እቲ ካብ ዓዲ ዓረብ ዝነበርታ ትበሃሊ ስለዚ ገንዘብ ክሕዚ ገንዘብ ክሕዚ ሽኮሪና ገንዘብ ከኣክብ ይቁም ነገር ግበሩ እንዳመሻጢት ክፈጥባ ዓዲኺ ናይ ብሓቂ እንዳመሻጢት ክፈጥባ ዓዲኺ ዝኾነ ነገር ግበሪ ጭንቀት ስለዘለክን ስኽን ብመሃቢኽን ትህባ መሃብ ጽቡቕ ግን ገንዘብ እንዳኣከብክን ሓራይ ምስከድክን ተዛረብክን እዚ ዓዲ ዓረብ ጽልልቲ የድልሁ ዋ ገንዘብ ክናክባ ኩሉ ጊፍት ድወሃብ መብዛሕትኡ ካብ ኣሜሪካ ይኮነን ካባኽን እዩ ግን ኣይትምስገናን ይኹን ኩል ኣይ ጽልልቲ እዚኣ ናይ ዓረብ እያ ክትበሃሊ ሽዑ ኩል ሰብ ይድብለክ እንታይ ግን ነብስኺ ገንዘብክ ብምእካብ ጊዜኺ ብምቁጣብ ኮፍ ኢልኪ ዓመታት ኣብ እንዳ ሰብ ኣይትስብ ትምርዓወሉ ጊዜ እንዳ ሰብ ካልኩሌት እንዳገበርኪ ክንዚ ሰዓት ክሰርሕ ከምዚ ክገብሬ ኢልኪ ካልኩሌት ጌርኪ ትምርዓወሉ ጊዜኺ ኣብኡ ኣይትሕልፍዮ ናይ ደቂ ክትዕቢሉ ናይ ሰብ እስኻ ግን ንደቂ ክነግረክን ማለት እዩ ኣብቲ ድገር ምንናትና ማለት እዩ ኣብቲ ገዛ ክውለድ ከሎ ሰብሲ እስኽን ጥራይ ዲኽን ተወሊድክን እስኽን ጥራይ ዲኽን ዓዲ ዓረብ መፂኽን ሸቂልክን እንዳሰብ ዲኽን ሰሪሕክን ስሚንቶ ፋሕፊሕክን ክትሰርሓሲ እስኻ እቶም ኣወዳት ወፂኦም ዋርደድ ይሰርሑ እንዳ ዓረብ መፂኦም እንታይ እዮም ዝበሃሉ ኣውቲስታ ዘይኮኑ ናይ ክስታይ እስኽን ጥራይ ዲኽን ክትክድማ ዝፍቀደክን ዝብርእሲ ክንግበሮ ኣቐምጦ ከምቲ እስኽን ክትሰርሓ ዝመፃ ከምኡ ኻ ዋርደ ክኾኑ ክመፁሎም ከምቲ እስኽን ክትሰርሓ ክትልወጣ እንዳሰብ ክሰርሓ ቆልዓ ናይ ከምኡ ክልካ ኩላካ ማዕሪኻ ኣብታ ገዛ ኣብ ሓደ ማህፀን ኢኻ ተወሊድካ ኩላካ ኢኻ ክትሰርሕ ዘለካ ኩላትካ ኢኻ ዳምዳም ክትብል ዘለካ እስኻትክን ግን ኩሉ ትሽከምኦ እግሪ ክነቂዑ ዓዲ ክንምስከድክሾ ናይ ዓዲ ዓረብ ጽልልቲ እዚ ጽልልቲ ኻ መፅያ ዓረብ ዘጸለላ ሽዑ ማንም ኣይኣምነክኒ ኣብ ምስከድኪ ምዝኾነ ዓረብ ትድቅስ ዝነበርኪ እስከማኸ ጥዒት የላ ከማኺ ኣብ ገዛ እንዳተጨቆነት እንዳተገፍዐት እንዳተቐጥቀጠት ትሰርሕ እንዳተጸልአት ትሰርሕ ኣብ ዓዲኽ ምስከድክ ግን ኣትሰይት ዓረብ ኣትናይ ዓረብ ተረፍ ዓረብ ክንደይ ዓረብ የምሳኽ ነይሮም ይኽትፀርፊ ክስዕ እዚኣ ኩሉ ሻዕብ ልቢ ክንግበርኣ ናይ ብሓቂ ኣነ ክዛረበክን ከለኹ ሓቂ ዝዛረበክን ሓቂኻ መራርያ እዚኣ ናይ ዓረብ ተረፍ ክንደይ ዓረብ ወሪድክ እስኺ እንኳን ዓረብ ከተብሊ እንኳን ገለ ክትገብሪ ናይ ብሓቂ እንኳን ካብ ትገብሪ ነዛ ክዳንክን ክትቀይሪ ኸማን ጊዜ ይብልክን ነዛ ትድቅስ ኸማን ጊዜ ይብልክን ሰዓት 5 ተሲኺ ነቲ ምግቢ ክትሰርሒ ገዛ ክትልዕልቲ ገዛ ክገፍሕ ማለት ላዕልን ታሕትን ከተፅሪ ትውዕሊ ክትፀርፊ ክሱ ናይ ብሓቂ ናይ ጀርመን ኣታ ዞም ናይ ጀርመን ዳ ዋላ ብድራማ ወፂኦምኩም ከሜድየም ቶም ናይ ጀርመን ቀጢናች ያ
ገና ከቀጥኔ አይነግረኩም ነኝ ከቀጥኔ መስበልኩም ታይነኩም ይርጉደኒ ደሃና አይነግረኩም ያሬ መስቀጠንኩ ነግረክኝ ከቀጥናለኒ ከቀጥናለኒ ታባቱ ثانك يو كقطنالني كنغركني كل شيء عندي نغرك انا كل شيء دي تاكس تسرح كل شيء اكس تيدغبر كل شيء دي تاكس نغركني انت حاب قالكن دي تاكس غبر اما علت حنس ابلع زينا ود امد اي بلعكم كلايكا انتي تقولوا خاص وزو كل مغب نخبلع بقدامي نغيركم اوكي انا لشرح مغبي نغيركم بقدامي انا لشرح مغبي نغزا نطرا يكون اوف كورس حموشه سدراينا حموشه سدرا ግን ሁሉ ይنبلعونيና رديكم الله حموشه سدرا كل ምግብ حموشه بتفطري كسرح كلكم ብዙ ሄድ ሰርح يهالوني ብዙ ሄድ ፎቱ ተፈጥሮይ በቃ ተፈጥሮይ ካብ ቀደመ ካብ መስመራ ጀሚራ ብዙ ሄድ ፎቱ ግን በትሰርሖ ምግቢ ንዓያ ይኮነ ንሕና ንበልዕ ንእሽተይ ጽብሐይታ ተኾነ ትርፍ ኩሉ ግን እንዳሰብ ድሰርሑን ጓሶትን ይዝኸይድ አለው ጓሶት አጣል ድሕሉ እንዳሰብ ድሰርሓ ካሉ ጽብያንን ናብአኒ ድኸይድ ዝምግብ ትሪዮ ዝጉልበተይ ሰዓተይ አው ይደጥፎ እንዳሰብ ድሰርሓ አለዋ ክልተ ከማ ፖሲተን ኒረን ተሪእኽና ኢትዮጵያውያን ደብለለን ማለት ይሶ ከምዚ ንክስታይሲ ኮንኩን ክሰርሕ ከለኹ ዚ ቴንክ ዩ ወደ አፍቅረን ዝጉዳ ፍቅሪ ሳይዛረብ لي ፍቅሪ ሳይተመክሕኒ አንተ خبلكني ወደ ፍቅረ ትብላሲ ፍቅሪ ሳይተመክሕኒ ሽኮሪናታት ፍቅሪ ሳይተመክሕኒ አይተሐዘክ ከምዛ በረኸት ክብላ ጽንሐ ኮይ ነገሩ ዕበድ ብዶ ነገሪ يسحق ነገሪ يبكيو ይልኩም እኮ እዩ በረኸት መንግስት አብ ብዛዕባ ፍቅሪ አምላክ ፍቅሪ ፍትሕ ፍቅሪ يوصلك نمبرታ خبلك انت تحت تحسكن كورينتي ፍቅሪ تحسكن كورينتي بجنزب دي አይኮናን ዋ እንዳሰርሐስ ገንዘብ ከፍላን ታቆንኩማቱ ዋ እንደምተ ገንዘብ አይኮናን እንታይ ይገብር ነራ መስልኩም ቀደም በተፈጥሮይ አነ ጋሻ ገዛይ ተመጽዩ ከእንገዳሎ በቃ እናቴ ተፈጥሮይ ባህሪዩ ሕጂ እንዲካታ ገዛይ ክትመጽን ጫማኻ ከተውጽን ክትእንገድን ሓንቲያ በቃ ብጣዕሚ ጋሻ ዘእንግድ ሕጂ ከምኡ ከእንግደን ምስ ጀመርኩ ውሽማ ዝሕዛ ደሓን ክነግረኩም እኔ ውሽማ ሕጂ ከምኡ ክገብር ምስ ጀመርኩ ንዕቀት መጽዩ ታብታብ ግበሩ ንዕቀት መጽዩ ማለት እዩ ከምዚ ስኻ ምግቢ ትሰርሕ ከምዚ ስኻ ተብል ንዕቀት ምስ መጠ ሽዑ እንታይ ሓሲባ ኣነ ተገድሽኒ ጉልበተይ ሰዓተይ ካብ ዝንዕቀኒ ካብ ዝናሽወኒ ነቲ እንጀራ ክረክብ ዘይክእል ነቲ ገዛ ተዓጭያ ዘላ ነቲ እንጀራ ክትረክብ ዘይትኽእል ሰሪሕ ዘይህባ ባህሪይ ተኮይኑ ገፋሕፋሕ በቃ ብዙሕ ነገር ፎት እንድሕ ብዙሕ ነገር ድፎት ተኮይና ፍላይ አወዳት ካሎ ታክሲስታ አወዳት አሎ እስር ቤት ደሎ አወዳት አሎ ኣብ ክስታይ ዘሎ አወዳት አሎ ኣብ መጓስ ዘሎ አሎ ንምንታይ ሰሪሐ ንዓም ዘይወስዶም ንምንታይ ነተን እንዳሰብ ዘለዋ ደይወስደል ፍላይ ሕጂ ግዜ ቆርም ማለት እዩ ሕጂ ሰለስተ ሕምባሻ ክስንክል ከለኹ ዝራብዓይ ሕምባሻ ክስንክል ኣርባዕተ ሕምባሻ ናስ أربعة حنباشة انتينا هنقول أربعة حنباشة زي أو جزنا انتينا نقبره تنكلت خمان يوداني تنكلت خمان حموش خوينا يودانينا سو انتي قبر قلبتي ساعتين انتي قبرنا كومو كزارة بلو خمان يدلني كن كل سب زو كل مسبلي سو كما جيركا يا سو كما جيركا تحلف نزل عكاكا بشنك بدحريخا تصرفكا بدحريخا زحاميكا قل قلبتك ساعة مهناتو بحريخا مصنع صبوي بحري كيرو አይደለኝ በቃ እሱ ባህሪዩ አነ በቃ ጋሽ ከምዚ ገዛይ እንድሕር መጽኻስ ጋሻ እንድሕር ኮንካ በቃ ጋሻ ይኻ you are my guest በቃ ጋሻ እንድሕር ኮንኪ ጋሻ ይኺ በቃ ጋሻይካ ገዛ ከخبر አሎ ጋሻ እንድሕር ገዛይ መጽዩ ብጣዕሚ ሽርጉድ ድብል ብጣዕሚ በቃ ማለት ከምዚ ድፈልጣን ወን ሓንቲ ጋሻ እንድሕር መጽዩ ገዛይ በቃ ከእንገዳሎ ክበልዕ ክሰትሎ በቃ ማይ ቅርበሎ ጁስ ቅርበሎ ቡን ክፍልሓሎ ሻይ ኮምኢ ባህሪ ኣነ ክቅይሮ አይደልኒ ባህርናተይ ክልውጦ አይደልኒ ብጣዕሚ የድፎቶ ብጣዕሚ ደስ ዝብለኒ ስለዚ እንታይ ገይረ ተገድሽና ኣነ እንድሕርዳ ከም ንዕቀድ ውሰድ እንድሕር ኮይኑ እንድሕርዳ ንዒ ናይ ሓቂ እንድሕር ንዕና ናይ ሓቂ ንዕና ሕጂ እንድሕርዳ ኣብ ገዛይ መጽ እንድሕር ሰብ ዝንዕቀን ተኮይና ኣብ ገዛይ መጽ እንድሕር ሰብዳ
بدحري دحامين تخوين اب غزاي مچ بزعبا ابوي بزعبا دقي دزرب تخوينو انتي خويني خم غاشا زقبللو كتا خويني غزاي طرقم ابيلن منتي نتز زدلي نتي دخبرك نتي وي تمسكني قني لي دبلل كاري تبلو كوم زي تغبرتي قدشكا غزي خان ساعات كان يا غزي خان ساعات كان تودي ما زغبر زي دو يدغر يا ايتعدى مني خي سوري كابزن يتعدى ما ايتعدى مني خي نو دركخيت اغرخ بزا غزاي ترغصاني خن دحر حجي اغرخنا زي ترغصني نو واي ايترغصني اذا قمت تصحب زلا تسوغوغوتيا تسوغوغوتيا نو واي انت تمودد ودا مسغنت انديم تمودد مسغنت انديم او كلتا خمانالوس اب غزا زي اوتو بسنه سرعه سلازلم اين اتوني ناول بقى بتعم سنه سرعه ثانك يو سنه سرعه دلو ايغرمكم سنه سرعه دلو زي انغري خن دبال علوش حنها منايل اعلانين كيدن كمان كيدن تصرفها باي فلاي حدلو بقى نخي اتو كمان يسكف دا سباي نخي اتوس يسكف لا بحقي دا سباي كي اتوس بتعم زغرمني نيشي ودي دا سب دا بقى غزا انت حدا نخي اتوس يسكف كاب دغ بقى ريخم كنتي سنه سرعه دلوم سنه سرعه يا بحقولي ودي خلاص ينيركا ودي غاغول ودي خانه ودي خلاص كنيره اللي قال دي خودي من يخشمكي يا ودي على بالك اسك مع بخني عامه مرت اسك صحافه بخني عامه على بالك خني عامه مرت كلتا شحن كنديني راس كصحافه كلتا شحن كنديني راس كصحافه عن كستايس لازبركو كاي بقدامي اوتا مهيرس لازبركو كاي اسك هندي كلتا شحن كندي كلتا شحن Yeah, you're right. No, تقاقيها. كل تشح إما ينيرة.